بسم الله والحمد لله والصلاة والسلام على رسول الله صلى الله عليه وسلم. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ سلام الله عليكم ورحمة الله وبركاته። ኣብ ዝሃለኹሞ ሰላምን ራህዋን ጥዕናን ክህልወኩም እንዳተመነኹ፣ እንሻኣላህ ናይ ሎም መዓልቲ ካብ ኣሕዋት ዝመጸ ሕቶታት እንሻኣላህ ክንርኢ ኢና። ቀዳመይቲ ሕቶ ካብ ኣሕዋትና ዝመጸት እያ። እንታይ ትብል? በዓልቲ ሓዳር እየ፣ ግና በዓል ቤተይ ኩሉ ግዜ ርክብ ክንገብር ይደልየኒ። ኣነ ድማ ጸጉሪ ርእሰይ መዓልታዊ ክሕጸቦ ኣይክእልን እየ። ከረድኦ ፈቲነ፣ ክሰምዓኒ ግና ኣይከኣለን። ስለዚ ጸጉረይ ከይሓጸብኩ ብላዕሊ ጥራይ ክደርዞ ይከኣል ዶ? الجواب፣ ከምዚ ዝበለት ሓፍትና እንተ ደኣ እንታይ ማለት እዩ፣ መስሕ ዶ ክገብር ኣሸጊርኒ፣ ኩሉ ግዜ ሲ ሰብኣየ፣ ምሕጻብ ርእሲ ኣብቲ ጀናባ ምስ ገበርካ ኣክቹዋሊ ነብስኻ ትሕጸብ፣ ካብኡ ኸኣ ሚንድብን ነብስኻ ምሕጻብ ጸጉሪ ምሕጻብ እዩ። ደቂ ኣንስትዮ ነዊሕ ጨጉረን፣ ተሪር ጸጉረን፣ 10 ግዜ ምሕጻብ ከቢድ ስለ ዝኾነ መስሕ ክገብራ ወይ ከኣ ክደርዝኦ ይከኣል ዶ? الجواب لا፣ ኣይፍቀድን እዩ። ክትሓጽብዮ ኣለኪ። ሓደ ካብቲ ሸርጥ ናይ غسل الجنابة እቲ ጸጉሪ ክሕጸብ ኣለዎ። እቲ ጸጉሪ ክሕጸብ ኣለዎ። እንተ ደኣ ከም ናይ ዓድና ዝተቖነንኪ እንተ ደኣ ኮንኪ፣ ጋመ ወይ ኣልባሶ እንተ ደኣ ተቖኒንኪ ኣለኺ፣ ፍትሕዮ ኣይትበሃልን። ኣብኡ እንከለኺ ማይ ثلاث حصيات ኢሎም ነቢ عليه الصلاة والسلام፣ ሓዲስ ክንሪኦ ኢና። እንታይ ኢለን? أم سلمة قالت: يا رسول الله، إني أشد شعر رأسي، أفأنقضه لغسل الجنابة؟ وفي رواية، الحيض عند مسلم رحمه الله، قال: يكفيك أن تحثي على رأسك ثلاث حثيات. ኡሙ ሰለማ፣ ጨጉረይ ተሪር እዩ ነይሩ፣ እሞሲ ክፈትሖ ዶ? ከኣነን ከም ዝስርሓ ነይረን ማለት እዩ። ነቢ عليه الصلاة والسلام ናይ ግድን ኣይኮነን ክትፍትሕዮ። ጸጉርኺ እንተ ደኣ ጋመ ተቖኒንኪ፣ ኣልባሶ ተቖኒንኪ፣ እንተ ደኣ ምስ ሰብኣይኪ ደቂስኪ፣ ናይ ግድን ኣይኮነን ክትፈትሕዮ። በል እንታይ? ثلاث حثيات፣ እዚ من السنة፣ ነቢ عليه الصلاة والسلام ዝበልወን ሰለስተ ግዜ ማይ ኣሕልፍሉ፣ ማይ ሕጸብዮ ኢሎመን ንኡም ሰለማ። ሓንሳብ ወላ እንተሓጺብክዮ يجزئ፣ ولكن ሰለስተ ተገበርክዮ እንታይ እዩ? እስ ዝበለጸ፣ ነቢ عليه الصلاة والسلام ስለ ዝበልወን። ثم تفيضي عليك الماء فتطهرين፣ ያ ማይ ጌርኪ ሕጸብዮ ማለት እዩ። ክትሕጸብ ኣለዎ፣ ክሕጸብ ኣለዎ። እንተ ደኣ ተሰሪሕኪ ግን እንታይ እዩ? ክትፈትሕዮ፣ እንታይ ፍትሕዮ ኣይትበሃልን። ስለዚ ሓደ እዚ ካብቲ፣ እንሻኣላህ ኣጅሪ ትረኽብሉ እዩ ኣንቲ ሓፍተይ። ሓደ ካብቲ ሰበብ دخول الجنة ዝገብረልኪ እዩ ንሰብኣይኪ ምእዛዝ። ኣብ እስልምና ዓብዪ ቦታ ነቢ عليه الصلاة والسلام في صحيح الترمذي وحسنه شيخ الألباني وصححه شيخ الألباني رحمه الله، قال: ولو أمرت أحدا أن يسجد لأحد لأمرت المرأة أن تسجد لزوجها من عظم حقها عليها. ሓደ ሰብሲ ካብ ረቢ ወጻኢ ዝስገደሉ እንተዝኸውን፣ ትሰግደሉ ንረቢ እዩ፣ ሓቂ ኣለዎ ማለት እዩ፣ ዓብዪ ደረጃ ኣለዎ። ንሰግድ ንረቢ سبحانه وتعالى እዩ። ንፍቀድ ነይሩ እንተዝኸውንሲ፣ ሰበይቲ ንሰብኣያ ስገድ ኢለ ምነገርክዋ ነይረ። ንሸዲ ሓቂ ኣለዎ ማለት እዩ። ዓብዪ እንታይ ኣለዎ? ኣብ ትዎርድ ንሰብኣይክሲ ዓብዪ ሓቂ ኣለኪ ኣንቲ ጓል ኣንስተይቲ። ኣብቲ ፍቁድ ዝኾነ ትእዛዝ ክትእዘዝዮ ሓደ ካብቲ ዓብዪ ኣብ እስልምና ዝገበረ። እዚ ከዓኒ እቲ ፍቕሪ ንኽሰፍን ኣብቲ ገዛ፣ ሰላም ክወርድ፣ ጓል ኣንስተይቲ ምስ ሰብኣያ እንተ ደኣ ኣብ ዝደለያ ሓራይ ኢላቶ፣ ኣይኻለፈቶን፣ እዚ ኣጅሪ ኣለዋ። ነቢ عليه الصلاة والسلام في حديث آخر እንታይ ኢሎም? ሓንቲ ሰበይቲ ሰብኣያ ብኣኣ ሕጉስ እንተ ደኣ ሞይታ፣ ኣላህ سبحانه وتعالى ካብቶም ናይ أهل الجنة እዩ ዝገብራ። يا سلام። ማለት እዚ ኩሉ ግዜ ሰብኣይኪ ክደልየኪ ከሎ ሓራይ ኢልኪ፣ ሰብኣይኪ ተሐጉስዮ፣ ሰብኣይኪ ትእዘዝዮ፣ ጠብዓን ኣብቲ እንታይ፣ ኣብቲ ሓላል ዝኾነ፣ ኣብቲ ፍቁድ ዝኾነ ማለት እዩ። እዚ ሓደ ካብቲ ድኹል ልጀና። በል ካልእ ሓዲስ ነቢ ዓለይሂ ሰላቱ ወሰላም እንታይ ኢሎም? ሓሙሽተ ነገራት እንተ ደኣ ገይራ ጓል ኣንስተይቲ ኣላህ ስብሓነሁ ወተዓላ ጀና የእትዋ። ሓደ ካብኣተን እንታይ እዩ? ጣዓት ዘውጅ፣ ሰብኣያ እንታይ ክትእዘዝ እንከላ፣ ሰላታ ምስ ሰገደት፣ ስያማ ምስ ጾመት፣ ወከዛሊክ እቲ ነብሳ ምስ ሓፈዘት፣ ነዓም፣ ኣላህ ስብሓነሁ ወተዓላ ናይ ጀና ይገብራ እዚኣ ጓል ኣንስተይቲ እዚኣ። ስለዚ እቲ ሰብኣይኪ ምእዛዝሲ ካብቲ ድኹል ናይ ጀና እዩ። እቲ ጀና ኸኒ ሑፈት ልጀና ቢልመካርህ፣ ጀና ሱቕ ኢልካ ኣይኮነን ዝእቶ። ያኒ ጀና ብሕማቕ ነገር ዝተኸበበ እዩ። ስለዚ ሰብኣይኪ ደቅሲ ክብለኪ ከሎ ይረኣየኪ፣ ጽባሕ እቲያ ጨጉርኺ ሙምኪን ሎም መዓልቲ 50 ቅርሺ ሂብኪ ዝተሰራሕክያ ትኸውን። እንታይ ድበሃል ኣብ ዓዲ ቀደም እዚ ብሓዊ ጌርካ ዝስራሕ ወላ እንተኾነ ካልእ ካልእ፣ ወላሂ ንኣጅሪ ኢልኪ እንታይ ኣለዎ? ዋላ ሓንቲ ሽግር የለን። ንምንታይ? ኣጅሪ ዝዓበየ እዩ። ንሰብኣይኪ ምሕጓስ ዝዓበየ እዩ። ስለዚ ኣብ ዝደለየኪ፣ ብኣንጻሩ እንተ ደኣ ደሊኪ ሰብኣይኪ፣ እንተ ደኣ እምቢ ኢልክዮ፣ ተልዓነኪ ልመላኢካ፣ መላኢካ ለዓና ይገብሩልኪ። ለዓና ናይ መላኢካ ከኣኒ፣ መርገም ንመላኢካ ከኣኒ፣ ሱብሓነላህ፣ ሰብ እኳ ረጊሙካ ከማን ድቃስ ኣቢካ ሓድር፣ እንኳይ መላኢካ። ስለዚ እቲ ሰደ ዘራይዕ ነቢ ዓለይሂ ሰላቱ ወሰላም፣ በል ኣንታ ሓፍተይ፣ ስያም እቲ ነዋፍል ክትጾሚ ኣይትኽእልን ኢኺ ኢሎም ነቢ ዓለይሂ ሰላቱ ወሰላም፣ ኢላ ብኢዝኒ ዘውጅሃ፣ ኢላ ንሰብኣያ ከተፍቅደሉ ኣለዋ። ሱብሓነላህ። ተስኣል ልመርኣ፣ ሓንቲ ጓል ኣንስተይቲ ደው ኢላሲ ንሸይኽ ኣልኣልባኒ ረሒመሁላህ እንታይ ትብሎም? ያ ሼኽ፣ ቅድሚ ምምርዓወይሲ ኩንቱ ኣጅዱ ሓላወት ልኢማን፣ ክቐርእ እንከለኹ፣ ክሰግድ እንከለኹ፣ ስያም ክገብር እንከለኹ፣ ያኒ ሓላዋ ይረክብ ነይረ። መቐረት ናይ ዒባዳ ኣሎ ያ ጀማዓ። ያኒ ዝጠዓሞ እዩ ዝፍትኖ። ያኒ ሓላዋ ነይሩኒ፣ መቐረት ነይሩኒ፣ እልዘዝ ነይረ፣ ምስ ተመርዓኹ ግን ጠፊኡ ኢላቶም። ሼኽ ረሒመሁላህ፣ ከመይ ዓላቃኺ ምስ ሰብኣይኪ ይብልዋ። ሼኽ ኣልኣልባኒ ረሒመሁላህ እንታይ ይብልዋ? ከመይ ዓላቃኺ ምስ ሰብኣይኪ? ያ ሼኽ፣ ኣነ ብዛዕባ ስያም፣ ብዛዕባ ሰላት ይሓተኩም ኣለኹ፣ ንስኹም ብዛዕባ ሰብኣየይ ትሓቱ ኣለኹም። ነዓም፣ እንተ ደኣ ሰብኣይኪ ሽግር ኣለኪ ኮይኑ፣ እንተ ደኣ ኣብቲ ዝተኣዘዘ ነገር፣ እንተ ደኣ ዘይትእዘዝዮ ኮንኪ ኣብቲ ፍቁድ ነገር፣ እንተ ደኣ ብኣኺ ሕጉስ ዘይኮነ፣ ኣይክትረኽብን ኢኺ እቲ ሓላወት ልኢማን። ያ ሰላም። ኣብዚ ሓዲስ እዚ ጠቒሶሞ ነቢ ዓለይሂ ሰላቱ ወሰላም እንታይ ኢሎም? ወላ ተጅዱ እምረኣት ሓላወተ ልኢማን ሓታ ትኣዲ ሓቂ ዘውጅሃ። ሓላዋት መቐረት ናይ ኢማን ኣይክትረክብን እያ ጓል ኣንስተይቲ እቲ ራይት ናይ ሰብኣያ ስጋብ ዘይገበረት። ሓደ ሓደ ግዜ ደቂ ኣንስትዮ እንታይ ሽሙ ኣይምሰለና፣ ያኒ ንምንታይ ንዓና ኸ ዝበሃል? ንዓም ንዛረብ ኢና፣ ዑለማ ይዛረቡ እዮም። ሓቂ ሰብኣይ ኣለዎ፣ ኣባኺ ብዙሕ ነገር ኣሎ። ግን ንስኺ እንተ ደኣ ንዕን ደቅሲ ኢልካ ኣቢኽዮ፣ መላኢካ ትልዕናኪ፣ ንሱ ብኣኺ ይሓርቕ። እንተ ደኣ ኢማኑ ደዒፍ ከይኑ ኸኒ፣ ናብ ካልእ ናይ ምኻዱን ፖሲቢሊቲ ኣሎ። እቲ ኣትጸልእያ፣ ምምክን ካልኣይ ክምርዓወልኪ እዩ። ንምንታይ 10 ግዜ ኣብ ዝደለዮ እንተ ደኣ ንስኺ ነብስኺ ዘይተመክንዮ ኮንኪ፣ ምምክን ካልኣይ ክምርዓወልኪ እዩ። እቲኣ ደቂ ኣንስትዮ መዓኑ ሓላል እዩ። መብዛሕተን ደቂ ኣንስትዮ ይፈትዋን እየን። ስለዚ ምሕጻብ ዶ ሓሸኪ ወላ እህ እንዳበልኪ ምንባር? ምሕጻብ ይሓይሽ። እቲ መልሲ ፍሉጥ እዩ፣ ኩልና ንፈልጦ ኢና። ስለዚ እቲኣ ምሕጻብ ሓደ ካብቲ ነብስና ደይ ትፈትዋ እያ። ነዓም፣ ጀና ብምንታይ ድያ ተኸቢባ ዘላ ኢልና? ብልመካርህ፣ በቲ ጽሉእ ነገር እዩ። ስለዚ ንሰብኣይና ክንእዘዝ እንከለና፣ ምእዛዝ ንሰብኣይና፣ ንሰብኣይና ክነሐጉስ እንከለና፣ ሓደ ካብቲ ሰበብ ድኹል ጀና እዩ። ካብዚ ንላዕሊ እንታይ ንደሊ? ጀና ኸኒ፣ ሱብሓነላህ፣ ብዙሕ ነገር እኮ ትጠልበካ። ሓታ፣ ያኒ፣ ናይ ዒባዳ፣ ስያም ከም ንሪኦ ንፈልጦ ከቢድ እዩ። ሰደቃ ከቢድ እዩ። ወከዛሊክ እቲ ሰብኣይኪ ምእዛዝ ከኒ ከቢድ እዩ። ግን ነዚ እንዳዘከርና ኣጅሪ ከም ዘለና ፈሊጥና፣ በል ነቢ ዓለይሂ ሰላቱ ወሰላም፣ ሰብኣይሲ ሰበይቱ እንተ ደኣ ደልይዋ ወለው ኣብ ናይ ግመል ገዛ፣ ገዛ ይገብሩለን ነይሮም ክገይሹ እንከለዉ ኣግማልሲ፣ ወላ ኣብኡሲ ከላ እንተ ደኣ ደልይዋ ሽዳ እንታይ እዩ? ሞር ኤግዛጀሬትድ ገይሮም ነቢ ዓለይሂ ሰላቱ ወሰላም ነብሳ ከተመክኖ። ፈማ ባልክ ንስኺ እንተ ሓፍተይ ኣብ ገዛ ኣለኺ፣ ማይ ኣለኪ፣ ከተውዕዮ ትኽእሊ። ስለዚ እንሻ ኣላህ ሰብሪ ጌርና ንሰብኣይና እንተሐጒስና ኣላሁ ስብሓን ወተዓላ ክሕጎሰልና እዩ። ኣብ ገዛና ከኣኒ ፍቕርን ስኒትን ራሕማን ጌርና እቲ ንፈትዎ ዋላ ካብ ሰብኣይና ንዑ ትእዛዙ ኣኽቢርና ኣላህ ስብሓን ወተዓላ ናቱ መርዳ ስለ ደውርሰና። ስለዚ እንሻ ኣላህ ሰብሪ ጌርና፣ እዚ ዓይነት እዚ እንሻ ኣላህ መስሕ ክትገብሪ ኣይፍቀድን እዩ። እንሻ ኣላህ ኣብ ዝደለየ ሰብኣይ እንሻ ኣላህ በዚ እንዳሓሰብኪ ንረቢ ስብሓን ወተዓላ ከተርድኢ፣ ንሰብኣይ ከርዲኺ፣ ሰላማዊ ዝኾነ ቤተሰብ እንሻ ኣላህ ክህልወና። በዚ ኣመራርሓ ናይ ነቢ ዓለይሂ ሰላቱ ወሰላም እንተ ደኣ ኸይድና፣ ኣላህ ስብሓን ወተዓላ በረካ ዝመልኦ ፋሚሊ ክህበና እዩ። أسأل الله سبحانه وتعالى أن يوفقنا لما يحب ويرضاه. صلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. والسلام عليكم ورحمة الله وبركاته.